ሰላም ናይ ገነት ቻናል ተኸታተልቲ ዝኾንኩም ከመይ ቀኒኹም ዘለኹም ሰላም ናይ እግዚአብሔር ኣምላክ ይብዛሓልኩም ክብረት ተኸታተልቲ ቻናለይ ነዛ ቻናል ሓደሽቲ ዝኾንኩም ሰባት ድማ ከምቲ ልሙድ ሰብስክራይብ ብምግባር ነዛ ቻናል ቤተሰብ ኩኑ ቤተሰብ ኮይንኩም ዝፀናኹም ድማ ነዛ ቪድዮ ብላይክ ጀምርዋ ማለት እዩ ሎማዓንቲ ድማ ብኣዝዩ መሃሪ ዝኾነ ዛንታ እየ መፂእኩም ዘለኹም ማለት እዩ ናባይ ከፍለኩም ዛንታ እተን ክልተ ድስቲ ሓንቲ ብዕድመ ዝደፍአት ሰበይቲ ክልተ ዓበይቲ ድስቲ ነበራ እሞ ነብሲ ወከፈን ተሰቒለን ነበራ ጫፍ ናይ ሓደ ዓንዲ ንሳ ድማ ኣብ ክሳዳ ድማ ተሰከመቶም ሓንቲ ካብተን ድስቲ ኣብ ውሽጣ ስንጥቕ ክህልዋ እንከሎ እታ ካልአይቲ ድስቲ ድማ ፍጹም እዩ ነይሩ ኩሉ ግዜ ድማ ሙሉእ ክፋል ናይታ ማይ ኣብ መወዳእታ ናይ ነዊሕ እግሪ ጉዕዞ ካብቲ ወሓዚ ናብ ገዛ እቲ ዝተሰንጠቐ ድስቲ ፍርቂ ማይ ጥራሕ መሊኡ መፀ ንኽልተ ዓመት ሙሉእ ድማ እዚ መዓልታዊ ቀፀለ ምስቲ ጓል ኣንስተይቲ ንገዛ ሓንቲን ፈረቓን ድስቲ ጥራሕ ሒዛ ትመፅእ ዘላ ማይ በርግፅ ድማ እቲ ፍጹም ድስቲ ብናቱ ይሕበን ነይሩ ዓወታት ምዃኑ እዩ እቲ ድኻ ዝተሰንጠቐ ድስቲ ግን ነበረ ብናይ ገዛ ርእሳ ዘይፍፅምና ሓፊራ ፍርቂ ናይቲ ክትገብሮ ዝተገበረላ ጥራሕ ትገብር ምኽኣላ ድማ ሕሱር ድሕሪ 2 ዓመት ካብቲ መሪር ኮይኑ ዝተረድኦ ውድቀት ብምምዝጋብ ሓደ መዓልቲ ኣብ ጥቓ እቲ ወሓዚ ነታ ሰበይቲ ኣዘራረበታ ብነፍሰይ ኣሓፍር እየ ምክንያቱ እዚ ስንጥቕ ኣብ ናተይ ጎኒ ማይ ክፈስስ ይገብር እስካብ ምምልላስ ናብ ገዛኻ ኢሉ መለሰሉ እታ ኣረጊት ሰበይቲ ፍሽኽ ኢላ ኣሰብ ኢልካ ድኻ ዕምባታትካ ኣብ ጉድንኻ ኣብቲ ካልእ ድስቲ ግን ኣይኮነን ኢሉ መለሰሉ እዚ ዝኾነሉ ምክንያት ድማ ብዛዕባ ጉድለትካ ወትሩ ስለ ዝፈልጥ እየ ኣብ ጎድኒ መገድኻ ዘርኢ ዕምባባ ተኺለ መዓልታዊ ተመሊስና ክንምለስ እንከለና ድማ ኣስትዮ ንኽልተ ዓመት ክኢለ ኣለኹ ነዞም ጽቡቓት ዕምባባታት መረፅ ነቲ መኣዲ ንምምስሳል ከምቲ ዘለናዮ ጥራሕ እንተዘይኮንካ መሃለወ እዛ ጽብቕቲ እዚኣ ንገዛ ክትጽብቕ ኣይትኾኑ ኢሉ ድማ መለሰሉ ሞራል ናይቲ ዛንታ ነብሲ ወከፍና ናይ ገዛ ርእስና ፍሉይ ጉድለት ኣለና ግን ነቲ ነብሲ ወከፍና ንሂወትና ዝገብሩ ስንጠቆታት ወይ ድማ ጉድለታት ብሓባር እዩ ስለዚ ኣዝዩ መሳጥን ዓስብን ዘለዎን እዩ ንስኻ በቃ ንነብሲ ወከፍ ሰብ ከምቲ ዘለዎ ክወስዶ ረኺበን ኣብኦም ዘሎ ጽቡቕ ድማ ደለዩ እሺ እምበኣር ክቡራት ተኸታተልቲ ቻናለይ ነዛ ሎማዓንቲ ዛንታና እዚ ትመስል ማለት እዩ ካብዛ ዛንታ ድማ ብዙሕ ነገር ተማሂርኩምን ኣትሪፍኩምን ክትኾኑ ተስፋ ገብር ማለት እዩ ነዛ ቻናል ድማ ከምቲ ልሙድ ሰብስክራይብ ዘይገርኩም ሰብስክራይብ ብምግባር ኣተባብዕኒ ቤተሰብኩም ክፀንሖም ድማ ነዛ ቪድዮ መሃሪት ኮይና ተፀኒሓትኩም ናብ መሓዙትኩም ሸር ብምግባር ሓጎስኩም ኣይፈለየኒ ማለት እዩ ብኻልእ ሓሳብ ብኻልእ ዛንታ እስካብ ዝመፀኩም ድማ ድሓን ቀኒየለይ ቻው ቻው